ኣምላኽና ዝተመስገነ ይኹን። ኣብዚ ጥቕሲ ንሪኦ ከም ዘለና እግዚኣብሔር ንኤርምያስ ዝተዛረቦ እሞ ኤርምያስ ድማ ነቶም ደቂ እስራኤል ተዛረቦ መልእኽቲ እዩ። ኤርምያስ ምናልባት ሓደ ሳጓ ኣለዎ፣ እቲ ነባዒ ኢሉ እዮም ዝፅውዕዎ። እቲ ነባዒ ወይ ድማ እቲ በኻዪ። ምክንያቱ ኤርምያስ ኣብቲ ዘመኑ እንተ ደኣ ርኢናዮ ብጣዕሚ ኣብ ዘመኑ ሲ ዘይተናእደ ኣገልጋሊ እዩ ነይሩ። ኣብ ዘመኑ ኣብዛ ምድሪ እዚኣ ፈጺሙ ከይጠዓሞ ዝሓለፈ ኣገልጋሊ እዩ ነይሩ ናይ ኤርምያስ ዘመን። ምናልባት ናይ በዓል ሲድራቅ ርኢና፣ ናይ በዓል ዳንኤል ርኢናዮም፣ ኣብ ገለ ዘመን ብመከራ ሓሊፎም፣ ኣብ ገለ ዘመን ድማ ገለ ዕረፍቲ ከም ዝረኸቡ፣ እግዚኣብሔር ከም ዘኽበሮም ንርኢና። ናይ ኤርምያስ ግን ካብ ናይ ኩሎም ፍልይ ዝበለ እዩ። ብመከራ ጀሚሩ፣ ብመከራ እዩ ወዲኡ። 40 ዓመት እዩ ኣብዛ ምድሪ እዚኣ ኣገልጊሉ። ገና ንእሽተይ ከሎ እዩ ነዚ ፃውዒት እዚ፣ ነዚ ናይ ኣገልግሎት እዚ ተቐቢልዎ። ገሊኦም ወዲ 17 ዓመት እዩ ነይሩ ይብሉ፣ ገሊኦም ወዲ 20 ዓመት ይብሉ፣ እቶም ናይ እግዚኣብሔር ወይ ድማ እቶም ናይ መፅሓፍ ቅዱስ መማህራን። ብዝኾነ ግን ንእሽተይ ከም ነበረ ባዕሉ ይዛረብ እዩ። እግዚኣብሔር ምስ ለኣኾ፣ "ኖ፣ ኖ፣ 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 እግዚኣብሔር፣ ኣነ ኣይክእልን እየ።" ፒሪየድ። ከማ ኢሉ፣ "ኣነ ኣይክእልን እየ። ነዚ ኣገልግሎት እዚ ኣነ ኣይክእሎን እየ። ብቑዕ ኣይኮንኩን ነዚ፣ ኣነ ገና ንእሽተይ እየ ዘለኹ። እዚ ዓይነት መልእኽቲ እዚ፣ እዚ ዓይነት ሓደራ ተሰኪመ ናብ ህዝቢ ከብፅሕ ኣይክእልን እየ" ኢሉ ካብ መጀመርያ ምስ እግዚኣብሔር ዝተማጎተ ሰብ እዩ። ኣብ መወዳእታ ምስ እግዚኣብሔር፣ እግዚኣብሔር ደርኣዮ ብዛዕባ እታ ለውዚ፣ ብዛዕባ እታ ዘይቲ፣ ዝሓደ ኣብ መወዳእታ፣ "ኖ፣ ኖ፣ ፅቡቅ ኢኻ ርኢኻ ዘለኻ" ምስ በሎ ግን ሓንቲ ነገር ቃል ሂቦ እግዚኣብሔር፣ ነታ ቃል ሒዝዋ ድማ ክሳብ መወዳእታ ከይዱ። እታ ቃል ድማ እንታይ ነይራ? "ኣነ ንቃለይ እንታይ ክገብር እየ? ክተግሃሉ እየ፣ ከም ዝፍፀም ድማ ክገብሮ እየ" ትብል እዚኣ ቃል እዚኣ ሒዝዋ በቃ። እቲ ኣነ ዝብለካ ዘለኹ ቃል፣ እቲ ንስኻ ኣብ ኣፍካ ኣንቢረዮ ዘለኹ ቃል፣ ኣነ እቲ ቃል እቲ ናተይ ቃል እዩ እሞ፣ ነዚ ቃለይ እዚ ድማ ኣነ እንታይ ክገብረሉ እየ? ክተግሃሉ እየ። ለይትን መዓልትን ነዚ ቃል እዚ ኣነ ከም ዝፍጸም ድማ ክገብሮ እየ። በዚኣ ተሰማሚዑ። ካብ በልካስ በዚኣ እዩ ተሰማሚዑ። ኣብቲ ኣገልግሎቱ እንተ ደኣ ርኢናዮ ግን፣ እቲ መከራ፣ እቲ ዝሓለፎ ምሕላፍ እንተ ደኣ ርኢናዮ ግን፣ ብጣዕሚ፣ ብጣዕሚ፣ ብጣዕሚ ዘገርም ናይ መከራ ግዜ እዩ ኣሕሊፉ። ብእስር ቤት ሓሊፉ እዩ፣ ተኣሲሩ እዩ። ፍልይ ዝበለ ከም ናይ ካልኦት ካብ እስር ቤት ተቐፊዱ ጥራይ ዘይኮነስ፣ ኣብ ካልእ ግዜ ድማ ኣብ ምንታይ እትዮሞ? ኣብ ጉድጓድ፣ ኣብ ዒላ። ኣነ ዒላ ርኢና እንተ ደኣ ኮይና፣ እቶም ደቂ ከተማ ብፍላይ፣ ምስ እተኻዮ ሰብ፣ ማይ ከተእቱ እንታይ ትገብራ? ብመገለል ኢኻ ትግልሎ። ኣብኡ እውን ተደርብዩ። በቶም መሳፍንቲ ተወቒዑ እዩ፣ ተጸፊዑ እዩ፣ ተቐጥቂጡ እዩ። ኣብቲ ስግኡ ማለት እዩ። በቶም ኣገልገልቲ ነቢያትን ካህናትን ብኣቶም ሪጀክትድ ኮይኑ እዩ። በቶም ሹማምንቲ፣ በቶም ነገስታት፣ በዞም ኩሎም እዚኦም ሪጀክትድ። ካብቲ ዘገርም ክዛረብ ከሎስ ኣቦይን ቤተሰበይን ኣሕዋተይን ከማን እዩ ዝብል። ንሳቶም ከዓ እንታይ ገይሮሞ? ኣሕዋቱ ከዓ እንታይ ገይሮሞ? ሪጀክት ገይሮሞ። ኣብ 17 ፈተውተይ ከዓ ኢሉ፣ እቶም ዕርኽቱ፣ ፈተውቱ፣ እቶም ፈተውቱ ዝብሎም ንሳቶም ጥፍኣተይ እንታይ ይገብሩ? ይቃጸዉ ኣለዉ ኢሎም እቶም ፈተውቱ። ሕጂ ብኩሉ ዙሪኡ ዘይተናእደ ወይ ድማ ተቐባልነት ዘይረኸበ ዶ ከም ዝብሎ ኣገልጋሊ እዩ ነይሩ ኤርምያስ። ሓንቲ ነገር ግን ሒዙ ነይሩ። እንታይ እታ ነገር? እግዚኣብሔር ንቓሉ ክተግሃሉ እዩ፣ ከም ዝፍጸም ከኣ ክገብሮ እዩ። እዚኣ ግን ሒዝዋ ነይሩ። ስለዚ ኣብዛ ጥቕሲ እዚኣ ህይወት ኣለዋ እዚኣ ኣይፈለጥኩን። ኦኬ። ናብዛ ኣርእስቲ ዳሕራይ ክትልውጥዋ፣ ኣብቲ መንፈስ ኣምላኽ ዘለዎ ሓርነት ኣለዎ፣ ዲሞክራሲ ኣለዎ መንፈስ ኣምላኽ። ኣምላኽ ይመስገን። ክትልውጥዋ ትኽእሉ፣ ግን እታ ቀንዲ መልእኽቲ ኣብቲ ጥንታዊ ጽቡቕ ጎደና ተመላለሱ፣ እዚኣ እያ ነይራ መልእኽቱ። ኣብታ መጀመርያ መልእኽቱ ናብዚ ምጹ እዩ ኢሎም ነይሩ። እቲ ጥንታዊ ወይ ድማ እቲ ናይ ቀደም ኣቦታትኩም ዝሓለፍዎ፣ ኣቦታትና ዝሓለፍዎ ናብቲ ጎደና ንዑ ተመለሱ። ተመለሱ፣ ጠፊእኩም ኢኹም ዘለኹም እዩ ዝብሎም ነይሩ። እታ ጥቕሲ ኩላ እንተ ኣንቢብናያ፣ ሓሙኽሽቲ እኳ ኮይና ኣላ እዚኣ። እንተ ደኣ ኮይኑ ደሓን ከምቲ ናይ ቀደምና የሕልፈለይ ክብለካ ኢኻ እሞ ተሕልፋ። ኦኬ፣ ሕራይ። እሺ፣ እሺ። እሞ ኣነ ጠፊኤ ጸኒሐ። ናብዚ ደይኮንኳስ ናብዚ ግበሮ እዮም ዝብሉኒ ዘለዉ። መጽያ ዶ? ሓሙኽሽቲ እኳ ሕጂ እውን። እስከለ እስከለ ገይረ ደይበ ናባኹም ገብራ ተኾይነ ይፈለጥኩን ኣለኹ። ኦ፣ ኣብቲ እንድያ ትመጽእ ዘላ ደኣ እሞ። ኦኬ፣ ኣብቲ የላን፣ ኣብዚኣ ደላ። እሺ። እንታይ ገበርናኩም? ኣታ ሕራይ በሉ። ሎሚ ገለ ኮይና ኣላ። እሺ፣ ናብታ ጥቕሲ እንተ ደኣ መጺና፣ ኣብ ጎደናታት ደው ኢልኩም ተመልከቱ። እቲ ጥንታዊ መንገድታት፣ እቲ ጽቡቕ ዝኾነ ጎደና ኣየናይ ምዃኑ ሕተቱ፣ ኮሽን ግበሩ ኢልዎም። ሕተቱ እሞ ምስ ሓተትኩም፣ ሓቲትኩም ከኣ ናይቲ ሕቶኹም መልሲ ምስ ረኸብኩም ኣብኡ ተመላለሱ። ሽዑ ኢኹም ዕረፍቲ ትረኽቡ። ሕጂ እዚአን በብሓንቲ እንተ ደኣ ርኢናየን፣ እቲኣ፣ ኣንፎርቹኔትሊ ኣይትሰርሕን ኣላ እዛ ኣብዚኣ ዘላ ስላይድ። ዳትስ ዋይ ገጸይ ናብዚ ኢደይ ናብዚ ዝገብር ዘለኹ። እዘን ሰለስተ ነገር እዚኦም እንተ ደኣ ጌርኩም፣ ብመሰረት እዛ ጥቕሲ እየ ዝዛረብ ዘለኹ። እዘን ሰለስተ ነገር እንተ ደኣ ጌርኩም ኢኹም ናብ ዕረፍቲ ክትመጹ ትኽእሉ። ኣብቲ ጎደና ደው ኢልኩም ተመልከቱ። ኦኬ፣ ትጎዩ ኣለኹም፣ ትጽዕሩ ኣለኹም፣ ትኸዱ ኣለኹም። ሕጂ ግን ሓንሳእ ደው መበሉ። እቲ ጎደና መጀመርያ ረኣይዎ፣ ተመልከቱ፣ ትኸድዎ ዘለኹም ኣካይዳኹም ገምግምዎ፣ ኢቫሉዌት ግበርዎ፣ ረኣይዎ፣ መርምርዎ። ኣምላኽ ኢሉ ዳዊት ሓቀይ እንታይ ግበረኒ ኢልዎ? መርምረኒ፣ ውሽጠይ ከኣ ፍለጦ፣ ዓመጻ እንተ ደኣ ኣልኒ ድማ ረአ። ስለዚ መጀመርያ እቲ ጎደና ደው ኢልኩም ተመልከትዎ። ደን ነተን ጥንታውያን ጽቡቓት ጎደና ኣየናይ ምዃኑ ድማ እንታይ ግበሩ? ሕተቱ። ብእኡ ተመላለሱ። ዕረፍቲ ክትረኽቡ ኢኹም። ሕጂ ኣብቲ ሓድሽ ትርጉም እንታይ ኢልዎ ኣሎ መስልኩም? እታ ኣብ ጎደናታት ደው ኢልኩም ተመልከቱ ኢልዋ ዘሎ፣ ኣዚፍ ከም እንታይ ገይርዋ ዘሎ? ኣብ ቀራና፣ ትግርኛ ሓድሽ ኣለኩም ራእይዋ። ኣብ ቀራና መገዲ፣ ኣብቲ ቀራና መገዲ፣ ቀራና መገዲ ንየማን ኣለዎ፣ ንጸገም ኣለዎ። እዚኣ እያ እታ ቀራና ትበሃል፣ ሓቂ? ኣብዚኣ ደው ኢልኩም ደው በል በል በል። ተመልከቱ። ኣብ ጎደና፣ ኣብ ቀረና መገዲ ደው ኢልኩም ተመልከቱ። ስለምንታይ እዩ ከምኡ ዝብሎም ዘሎ? ምኽንያቱ እቲ ንሶም ዝኸድዎ ዝነበሩ ጎደና፣ እቲ ንሶም ዝኸድዎ ዝነበሩ ኣካይዳ ምስቲ እግዚኣብሔር ክኸድዎ ኢሉ ዘዳለወሎም፣ እግዚኣብሔር ክኸድዎ ዘለዎም ነገራት ፈጺሙ ክራኸብ ኣይከኣለን። ስለዚ ኖ፣ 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 ሓንሳእ ደው በሉ እሞ በቲ ኣብቲ ቀራና ደው ኢልኩም ተመልከትዎ፣ ረኣይዎ። እቲ ኣካይድኦም ብጣዕሚ ሕማቕ እዩ ነይሩ። ንሳቶም ዝብልዎ ካልእ፣ እግዚኣብሔር ዝብሎ ዘሎ ካልእ። ኣገልገልቶም ዝብልዎ ዘለዎ ካልእ፣ እግዚኣብሔር ዝብሎ ዘሎ ካልእ። ነቢያት ዝብልዎ ዘለዎ ካልእ፣ እግዚኣብሔር ዝብሎ ዘሎ ካልእ። እቶም ካህናት ዝብልዎ ዘሎ ካልእ፣ እግዚኣብሔር ዝደልዮ ዘሎ ካልእ። እቶም ነገስታት፣ እቶም ህዝብታት ዝርእይዎ ዘሎ ካልእ፣ እግዚኣብሔር ዝሪኦ ዘሎ ድማ ካልእ። ስለዚ ኣብ ከም ኮንፊውዥን ዓይነት ወይ ድማ ኣብ ሓደ ንጹር ዝኾነ ነገር ኣብ ዘይሃለወሉ እዋን እዩ እምበኣረይ ሓንሳእ ደው በሉ። ትኸድዎ ዘለኹም መገዲ ድማ ተመልከቱ። ኣብዚ ኣብቲ ላዕሊ ኢልዎም ኣሎ። እንታይ ኢልዎም መሲልኩም? ሰላም፣ ንሶም ሰላም እዩ ዘሎ መሬት ይብሉ ነይሮም። ሰላም እዩ፣ ብላዕ ወስተ ይብሉ ነይሮም። ንሱ ኸዓ ሰላም የለን ብሎም ነይሩ። መውቃዕቲ የለን ይብሉ ነይሮም ንሶም። ንሱ ኸዓ መውቃዕቲ ኣሎ ብሎም ነይሩ። እዚ እግዚኣብሔር ክዛረቦም ናይ ግድን ነይርዎ፣ ክምርምሩ መገዶም፣ ጎደና ህይወቶም ክሪኡ በበይኑ። ምኽንያቱ እግዚኣብሔር ዝደልዮ ዘሎ በበይኑ ስለ ዝኾነ ምስቲ ናቶም። ሕሰብዎ እሞ፣ ሓንቲ ንእሽተይ ዘይትጠቅም ትመስል፣ ግን ክትቀትለካ ትኽእል። እንዳረኣኻያ ሕማም ኣብ ውሽጥኻ ኣትያ ኮላ፣ ሓኪም ኪድ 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 ጽቡቕ ኣለኻ ክብለካ ከሎሲ ከመይ ይስምዓካ? ምንም የብልካን ክብለካ ከሎ፣ ቆሲልካ እንዳሃለኻ ከለኻ፣ ኣካይዳኻ ከማን እንዳፈለጠ ሸፈፍ ሸፈፍ ኢልካ እንዳኸድካ ከለኻሲ፣ ኖ ኖ፣ ስኢልካ ጥራይ ጥሓስ፣ ስኢልካ ኺድ፣ ጽቡቕ ኢኻ ደለኻ ክብለካ ከሎ። ምናልባት ኣብ ኣገልግሎት ዝነበርኩም ሰባት እዚኣ ትፈልጥዋ ኢኹም። ብዙሓት ሰባት ደይሓመሙ ሓሚመ ኢሎም ስለ ቁሩብ ክሳይ ስለ ዝገብሩ፣ ዋላ ሓሚምካ ከለኻ ምሳ ኪድ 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 ጥራይ፣ ኪድ ኪድ ጥራይ መክቶ እዩ ዝብለካ። ኪድ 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 ጥራይ። ምኽንያቱ ብዙሓት ከምኡ ዓይነት ስለ ዝሪኡ፣ ምውት ኢልካ ከለኻ፣ ሊትራሊ ሓደ ግዜ ኣይከኣልኩን፣ ሓሚመ፣ ተኸሊኤ፣ ድሓር ወዲቐ። ምድሪሲ ጽልምት ኢላትኒ። ከም ጸልማት ትፈልጡ ዲኹም? ቀትሪ ከሎ ኣነ ኣብ ህይወተይ ከምኡ ኮይኑ ይፈልጥኒ። ዕንውንው ኢልኒ ጸልሚትኒ። ኖ ኖ፣ ተስእ ኢልኒ። ተስኤ፣ ፈቲነ፣ ካልኣይ ግዜ ወዲቐ። እዚ ግን በንጻሩ እዩ። እዞም ሰባት ሰላም እዩ ዘሎ፣ ዕረፍቲ እዩ ዘሎ፣ ወላ ሓንቲ መውቃዕቲ የለን፣ ዝኾንናዮ ነገር የብልናን። ኣብዚ እምበኣር ኤርምያስ እቲ ሪጀክት ዝኾነ ወይ ድማ ኤርምያስ ዘይተናኣደ ወይ ድማ ዘይተፈትወ በዛ ምኽንያት እዚኣ እዩ። ንሱ ምስኦም ያ ጽቡቕ ኣለና፣ ሰላም እዩ፣ ብላዕ ወስተ እዩ ክብል ዝጽበይዎ ነይሮም። እግዚኣብሔር ከኣ እቲ ንሱ ዝበሎ ንኤርምያስ ግን ኖ። ሰላም ዘየለስ ሰላም ሰላም እናበሉ ንመውቃዕቲ ህዝበይ ብሸለልታ ይፍውስዎ ኣለዉ። ሰላም የለን፣ ሰላም ኣይትበሉ። ስለዚ እግዚኣብሔር ነዚ ቃል እዚ ስለ ዝሃቦ እሞ እቲ ክመጽእ ዘለዎ ነገር ሰለስተ እዩ ነይሩ። ብውሕዱ ሰለስተ ነገር ክፍጸም ነይርዎ። እቲ እግዚኣብሔር ዝሪኦ ዘሎ እሞ እቲ እግዚኣብሔር ድማ ንኤርምያስ ዘርኣዮ ሰለስተ መሰረታውያን ነገር ነይረን። ንሳ ድማ እቲ ቀዳማይ ምዕናው ኢየሩሳሌም፣ እቲ ካልኣይ ዝመጽእ ኮንሲኮንስ ወይ ድማ ሳዕቤን ምዕናው እታ ዝምክሑላ ቤተ መቕደስ፣ ናይ ሰሎሞን ቤተ መቕደስ፣ ሳልሳይ ድማ ምርኮ። እዘን ሰለስተ እዚኤን ነገር ይመጻ ኣለዋ። ንሳቶም ከኣ እዚኤን ነገር ኣይመጻን እየን። ነገራት ከም ቀደሙ እዮም፣ ሰላም እዮም ዘለዉ። እዚ እዩ እቲ ንኤርምያስ ኣብ መከራ ወይ ድማ ኣብ ሪጀክሽን ዘእተዎ። ነዚአን ስለ ዝጸልእዎን ኣብታ ምዕራፍ 6 እንተ ደኣ ርኢና፣ ኣእዛኖምሲ እንታይ ኣይኮነን ኢልዎ፣ ኣይተገዝረን ኢልዎ። ስለዚ ነቲ ቃለይ፣ ነቲ ኣነ ዝህቦም ቃል ባህ ኣይብሎምን እዩ። እቲ ቃል እቲ ይፈትውዎን እዮም። እቲ ተመለስ ዝብል ወይ ድማ እቲ ተነሳሕ ዝብል ወይ ድማ እቲ ናብ ኣምላኽካ ተመለስ ዝብል ቃል ይደልይዎ የለውን። ምኽንያቱ ንሶም ዝብሉ ዘለዉ ኩሉ ኣልጋ ብኣልጋ ወይ ድማ ሰላም፣ ዕረፍቲ፣ ሓጎስ እዩ ዘሎ እዮም ዝብሉ ዘለዉ ንሳቶም። በቲ ኣተሓሳስቦም እቲ ዝኸይድዎ ዘለዉ ኣካይዳ ብጣዕሚ እጹብ ድንቂ ዝኾነ ወይ ድማ ብፁእ ዝኾነ ምስጉን ዝኾነ ኣብ ቅድሚ ኣምላኽ ተቐባልነት ኣለዎ እንዳበሉ ኸዱ ነይሮም። ንሱ ድማ ኖ፣ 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 ምርኮ ኣሎ፣ ምጥፋእ ኣሎ፣ ምዕናው ኣሎ፣ ቤት መቕደስ ምርካስ ኣሎ፣ እዚ ነገር ይመጽእ ኣሎ፣ በጃኹም ናብ ኣምላኽ ተመለሱ፣ ተመለሱ ይብሎም ነይሩ። እቲ ምምላስ ናይቲ ህዝቢ፣ ካብቲ ኣዝዩ፣ ኣዝዩ፣ ኣዝዩ ዘገርም እኮ፣ ከምዚ ሎማ ጽባሕ ትመጽእ ኣላ እታ ዲስትራክሽን ግዜ ወይ ድማ እታ ባቢሎናውያን ዝመጹላሲ ጽባሕ ኣይኮነን እኮ ኢልዎም። ካብ ርሑቕ፣ ካብ ርሑቕ፣ ገና፣ ገና፣ ገና ከሎ ንንስሓ ዕድል እንዳሃለዎም ከሎ ኣቐዲሙ እዩ ነጊርዎም። ምናልባት ገሊኦም ናይ እግዚኣብሔር ሰባት ካብ 20 ዓመት፣ ሚኒመም 20 ዓመት በዛ ነገር እዚኣ ተዛሪቡ ኤርምያስ። 20 ዓመት ናብ ኣምላኽ ክምለሱ። 40 ዓመት ኣገልግሎቱ ናይ ኤርምያስ ኩሉ ብዛዕባ ምምላስ፣ ብዛዕባ ነስሓ እዩ። ካልእ ድማ ብዛዕባ ኪዳን ድማ ናይ ኣምላኽና ናይ ኣቦና እግዚኣብሔር ነቦታትና ዝኣትዎ ሓደ ጽኑዕ ኪዳን ኣሎ። ናብዚ ኪዳን እዚ ክንምለስ ኣለና። ናብዚ ኪዳን እዚ እንዳ ተመሊስና ኢና ናብቲ እግዚኣብሔር ተስፋ ዝኣትወልና፣ ኪዳን ዝኣትወልና ክንወስድ ንኽእል፣ ዕረፍትና ክንወስድ ንኽእል፣ ሰላምና ክምለስ ዝኽእል፣ ምርኮና ክበዝሕ ዝኽእል ናብዚ ምስ እንምለስ ጥራይ እዩ። እዚኣ ነይራ እታ ትምህርቱ። ስለዚ እቲ በበይኖም ዘለዉ እቲኦም ሮንግ ወይ ይብልዎ ኣለዉ፣ ንሱ ከዓኒ this is right way ይብሎም ኣሎ፣ ንሶም ከዓ በንጻሩ መሓላልፈዎ ኣለዉ ነቲ ናይ ቃል እግዚኣብሔር። That's why ነቲ ቃል እንታይ ኣይገበሮምን፣ እቲ ቃለይ እንታይ ባህ ኣይብሎምን እዩ። ነቲ ቃል እዚ እንታይ ብዛዕባኡ ክዛረቡ ደስ ኣይብሎምን እዩ። ሓቂ እዩ፣ ሓቂ እዩ። እንዳፈራሕና እምበር፣ ተነሳሕ ተፍርሓና እያ እኮ። ሓቂ ተነሳሕ ኢልካ ተሰቢኽካ እኮ ኢሎሞ፣ ኢድና ደኣ ነዋጣውጥ ከይንህሉ እምበር ኣብ ገለ ገለ ናይ ሓበሻ እኮ ብሩኻት፣ ኣምላኽ መስገን ብሩኻት ኢኹም ንስኹም። ኣይመጽን እዩ ብዛዕባ ነስሓ ተሰቢኽካ ኢሎሞ፣ እታ ምእመን ኣይመጸልካን እዩ። ኣይመጸልካን እዩ። ሞራሉ ቡስት ዝገብር ጥራይ ክትዛረብ ክትክእል ኣለካ። ላስት ታይም ፓስተር ማት ሓደ ትንክፍ ኣቢልዎ ነይሩ መስለኒ፣ ሓቀይ? እሱ እዩ በቃ፣ እቲ ዘሎ ግዜ ንሱ እዩ። ዳትስ ዋይ ኢና ድማ ኣብቲ ቀረና መገዲ ኮይና ደው ኢልና ነፍስና፣ ሓዳርና፣ ህይወትና፣ ቤተ ክርስቲያንና፣ ሃገርና፣ ምድርና ከመይ ትኸይድ ኣላ፣ ከመይ ንኸውን ኣለና ኢልና ክንጸባጸብን ኣብ ቅድሚ ኣምላኽ ድማ ክንወድቕን ክንርከብ ዘለና። ኣነ ጽቡቕ ኣለኹ? ከመይ ኣለኹ? ምናልባት ዳሕራይ ክንሪኦ ኢና። ቤተ ክርስቲያን ጽቡቕ ኣለዋ? ቤተሰባት፣ ሓዳር። ኣብ ዝሓለፈ ሰንቢዶምና እዮም ኣብ ዳላስ ዝኸድናሉ። ሓቀይ ፓስተር? እቲ ዝሃቡና ጸብጻብ፣ እቲ ፐርሰንታይል ኣብ ናይ ሓበሻ ቤተ ክርስቲያን ኣብ ቤተሰባት ወይ ድማ ናይ ፍትሕ ደኣቱ ደሎ እቲ ኣቨሬጅ ምስ ነገሩና ሰንቢድና ኢና። ሓቂ? ከምኡ ኢልናስ ሓሲብና ከማን ኣይንፈልጥን ኢና። ክንምለስ ኣለና። ክንምለስ ኣለና። ዓድና ጽቡቕ ኣላ? ሰላም ድዩ ኣሎ ዓድና? መንእሰያትና ሰላም ድዮም ዘለዉ? ኩሉ ኣልጋ ብኣልጋ ድዩ ዘሎ? ኣይኮነን። ብርግጽ ብዛዕባ ነስሓ ክትዛረብ፣ ብዛዕባ ምምላስ ክትዛረብ ጥዑም ኣይኮነን። ሕማቕ ኣሎ፣ ጽቡቕ ኣሎ፣ እዛ በዛ መዛላ መውፅእ እውን ከፊተያ እየ መፅየ ዘለኹ። ኣይኮነን። እምበኣር ሰላም ኣብ ዘይብሉ ሰላም፣ ሰላም እንዳበሉ ንመውቃዕቲ ጓል ህዝበይ ብሸለልታ ይፍስሕዎ ኣለዉ ኢሉ እግዚኣብሔር ክሓተና ንሕና ከመይ ንኸይድ ኣለና? ከመይ ንመላለስ ኣለና? ብውልቂ ደረጃ፣ ብቤተ ክርስቲያን ደረጃ፣ ብሃገር ደረጃ ናይ ብሓቂ፣ ናይ ብሓቂ ኣብ ቅድሚ ኣምላኽ ክንሓቶ ዘለና ሕቶ እሞ ገምጊምና ድማ ናብቲ እግዚኣብሔር ዝብለና ነገር ክንከይድ ይግብኣና። መጽያ ሕጂ። እንታይ ኢልዋ ነዛ ቤተ ክርስቲያን? ግብርኻ ኣሐጒስካኒ ኢኻ። ትገብሮ ዘለኻ ሸበድበድ ጽቡቕ። በቲ ላዕልን ታሕትን ጽቡቕ፣ እቲ ምዝማር ጽቡቕ፣ እቲ ምጉያይ ጽቡቕ፣ እቲ ምግልጋል ጽቡቕ እዩ። እቲ ኣብ ህይወት ትገብሮ ዘለኻ ብጣዕሚ ኩሉ ጽቡቕ እዩ። ግብርኻ፣ ጻዕርኻ፣ ትዕግስትኻ ብጣዕሚ ጽቡቕ። ነቶም እኩያት ሰባት ክትጸሮም ዘይከኣልካ ጽቡቕ። ሃዋርያት ኢና ዝብሉ ዘይኮኑ ተዓዚብካዮም ሓሰውቲ ኮንካ ረኺብካዮም ጽቡቕ። ነዚ ኩሉ ፈልጦ እየ። ግናኸ እታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። ስለዚ እታ ቀዳመይቲ ክገብራ ዘለዎ እምበኣር ካበይ ከም ዝወደቕካ ዘክር እያ። እታ ቀዳመይቲ ፖይንት። ኣብቲ ጎደና፣ ኣብቲ ቀረና ደው ኢልኩም ተመልከቱ ሲ ንሳ እያ። ኣበይ ኔርካ? ሕጂ ኸ ኣበይ ኣለኻ? ቀደም ክበሃል ብዙሕ ግዜ ቀደም ዝነበረ ክርስትና ኢና ንብል። ሓቂ? ቀደም ዝነበረ ጸሎት፣ ቀደም ዝነበረ፣ ዋላ ኣዴታትና እየን እኮ ዋላ ክደርፋ ከለዋ ከምኡ ዝብላ። ሓቂ? ብዛዕባ ከምኡ ተመጺና ደኣ ዝተሓዋወሰ ዘመን ክምለስ እየ እንድየን ዝብላ። ሓቂ? ቀደም፣ ቀደም ዘመን እኒ እኒ ሕምባሻ ከሎ እምኒ ኸኣ በሃል። ሓቂ? ኣብቲ እኒ እኒ ሲ እምንስ ሕምባሻ እዩ ነይሩ፣ ከምዚ ሎሚ እምኒ እምኒ ከይኮነ ከሎ መደና፣ እ? እምበኣር ካበይ ከም ዝወደቕካ ዘክር። ኣብቲ ናይ ፈለማ ፍቕርኻ፣ ኣብቲ ናይ ፈለማ ፍቕርኻ፣ እቲ መጀመርያ ክንምለስ ዝደሊ ኣነ ኣሕዋተይ፣ ዋላ ምልስ ኢልና እቲ ጎይታ ዝተቐበልናሉ ዓመታት ንዕኡ ናብኡ ክንምለስ ግባኣና። ዳዊት ኢሉሲ ሓጎስ ምድሓንካሲ እንታይ ግበረለይ ኢልዎ? ምለሰለይ ኢልዎ። በቃ እቲ ናይ ምድሓን ግዜ ዝነበረ ሓጎስ፣ ትብኡ ዝነበረ ጆይ፣ ንሱ እቲ ሽዑ እንጆይ ዝገብሮ ነበርኩ ሓጎስ ናይ ምድሓን እሱ ክምለሰለይ እደሊ ኣለኹ። እምበኣርሲ ካበይ ከም ዝወደቕካ ዘክር። ተርኣምኒ ሕምባሻ ነይሩሲ ስለዚ ኣምላኽ ኣብቲ ንምለሶ ምምላስ ኣብ ኩሉ ነገር ክንምለስ እየ ኣነ ዝደሊ ብሩኻት ኣሕዋተይ። ኩሉ ተማሪኹ ዘሎ ነገርና እንተ ደኣ ተመሊሱ ሽዑ ብርግጽ እቲ ክንሪኦ እንደል ዘለና ኣምላኽና ከርእየና እዩ። ምኽንያቱ ንሱ እንታይ እዩ? እቲ ዘለኹ እየ ዘለኹ እዩ። ኩሉ ግዜ ህያው ዝኾነ ኣምላኽ ኢና ንምለኽ፣ ዳጎን ኣይኮንናን ንምለኽ። ስለዚ እዚ ነገር እዚ ናይ ብሓቂ ኢቫሉዌት ክንገብሮ ይግብኣና እዩ። ህይወተይ ከመይ ኣለኹ? ቀዳማይ። ሓዳረይ ከመይ ኣለኹ? ምስ ደቀይ ከመይ ኣለኹ? ምስ ቤተ ክርስቲያነይ ከመይ ኣለኹ? ደሓር ከምኡ እናበልና ኢና ናብቲ ናይ ሃገር ከመይ ኣለና ኢልና ክንሓስብን ክሪቲካሊ ድማ ነቲ ነገር እቲ ክንምርምሮ ዝግባኣና። ሓንሳእ ሓንሳእ ሰባት ብብዝሒ፣ እዚ ማጆሪቲ ሩልስ ትበሃል ኣሎ ኣብዚ ዓዲ ሓቀይ። ማጆሪቲ እንታይ እዮም ዝገብሩ? ሩል። ማጆሪቲ እንተ ደኣ ኮይኖም they have to rule። እዚ ማጆሪቲ ብብዝሒ ሆ ሆ እንተ ደኣ ኮይኑ ሓንሳእ ሓንሳእ ኩሉ ግዜ ነሰሰርሊ ኣይኮነን። ማጆሪቲ ስታይ ገይሮም ማለት ፍቓድ እግዚኣብሔር እፍጸም ኣሎ ማለት ኣይኮነን። ብዙሓት ብሩኻት ብብዝሒ ሰባት ኣብ ሓደ ነገር ኣጠማምታ ሓንቲ ዓይነት ስለ ዘለዎም ናይ እግዚኣብሔር ፍቓድ ልክዕ ከምኡ እዩ ማለት ኣይኮነን። ማጆሪቲ ሩልስ ኣብ ዓለም ጽቡቕ እሰርሕ እዩ። ዋላ ኣብዚ ቤተክርስትያን እውን ኣብ ገለገለ ንጥቀመሉ ኢና። ኦኬ፣ ማጆሪቲ ሩልስ ጽቡቕ እዩ። ኣብ እግዚኣብሔር ግን እቲ እግዚኣብሔር ናይ እግዚኣብሔር ምኽሪ እዩ ሩል ዝገብር። ናይ እግዚኣብሔር ሓሳብ እዩ ሩል ክገብር ዘለዎ ብሩኻት። ማጆሪቲ ኣይኮነን ሩል ክገብር ዘለዎ። እቲ እግዚኣብሔር ዝበሎ ንሱ እዩ ዝኸውን ክብሉና ጸኒሖም መዘምራን። እቲ እግዚኣብሔር ዝበሎ ካብ ምዃን ንሕና ዓገቲ ከይንኸውን ግን ሰንሲቲቭ ክንከውን ይግባኣና ኢና ንመንፈስ ቅዱስ። ሰንሲቲቭ ንመንፈስ ቅዱስ። እቲ መንፈስ ዝብሎስ ኣጌንስት ናቱ ንሕና ንሰርሕ ከይንህሉ ግን ንሱ ኣብቲ ቀረና ደው ኢልና ሓደ ካብቲ ክንምርምሮ ዝግባኣና ሓደ ነጥቢ እዩ። ዝበዝሐ ድምፂ ስለ ዝመረፆ፣ ኦኬ፣ ባይደን ፕሬዚደንት ኮይኑ ኣሎ። ማጆሪቲ ሩልስ። ኣብ ናይ ዓለም ሕጊ ዲሞክራሲ ስለ ዝኾነ ንሱ ጸገም የለን። ኣብ ገለገለ ሰራሕና እውን it's fine፣ ጸገም የለን። ኣባና እውን ምኽሪ እግዚኣብሔር ከይንተሓላለፍ ግና ብጣዕሚ፣ ብጣዕሚ፣ ብጣዕሚ ሰንሲቲቭ ክንከውን ግባኣና እዩ። ከምኡ ንክንከውን እንተ ደኣ ኮይንና ድማ መጀመርያ እቲ ምምላስ ዝበሃል ነገር ኣብ ውሽጥና ክስወጠና ክእል ኣለዎ። እቲ ምንሳሕ ድብል ላስት ታይም ሓውና ትንፋይ ብሎ ነይሩ። እቲ ሜታኖያ ድብል ሲ፣ እቲ ሜታኖያ ድብል ናይ ግሪክ ቃል ሲ ክስታይ ኣይኮነን። እዚ ተመለስ ወይ ድማ ምምላስ ክትበሃል ኮላ ወይ ድማ ምንሳሕ ክትበሃል ኮላስ በቃ እቲ መጺኻ ተንበርኪኽካ ትንስሖ ደይኮነሲ ኣእምሮ እንኮላይ ማይንድ ካብዚ እዩ ዝጅምር እቲ ምንሳሕ ወይ ድማ እቲ ምምላስ። ኢንተንሽናሊ ምምላስ። ኮነ ኢልካ፣ ኮነ ኢልካ ኣነ ክምለስ ኢልካሲ ዓጢቕካ ምምላስ። ልብን ኣእምሮን ተዋሂዱስ ናብቲ ምምላስ ኣድሂቡሲ ሙሉእ ወይ ድማ ፍጹም ዝኾነ ኣብ ቅድሚ ኣምላኽ ምምላስ፣ ጨኪንካ ምምላስ። እቲ ዝደልዮ ምምላስ፣ እቲ ሜታኖያ ወይ ድማ እቲ ንስሓ እግዚኣብሔር እዚ እዩ። ናብኡ እንተ ደኣ ተመሊስና፣ ናብቲ ዳሕራይ ክንከዶ ንሓስብ ወይ ድማ ናብቲ ዕረፍቲ ንብሎ ዘለና፣ ናብቲ ዕረፍቱ ንምእታው ከቶ እንታይ ክንከውን ኢና? ዋ፣ ሓንሳ ሓንሳ እኮ ንሕና ብሩኻት፣ ንስኻ ዋላ ዓሪፍካ ተሓጒስካ ትሕልፍ ኣለኻ። ዋ፣ ሓውኻ ዋላ ደሓን ግደፎ፣ ወደቦኻ ወደዴኻ እንተ ደኣ ሳፈር ገብር ኣሎ ኣብ ስደት፣ ተዕርፍ፣ ተዕርፍ። ሓውል እዩ ክብለካ ንጎ ንጎ። ሓውል። ስለዚ እቲ ምምላስ ወይ ድማ እቲ ምዕራፍ ኣነ ተመሊሰ እየ። ሓደ ግዜ ነይራ፣ I don't know፣ ስቴራ ዝክራ ትኾነ። ኣብ ገለ ገለ እንታይ ትመጽእ መስልኩም? ነስሓ ኢልኩም ምኒን ኣይተብሉና። ተደሊኹም ንስኹም ተነስሑ፣ ናትነስሕ ኢና ኣብ ገዛና መጺና። ዋ፣ ዋ፣ ዋ። ምምላስ። ከም ምምላስ ገይሩ ንእግዚኣብሔር እንታይ ዝገብሮ የለን? ድሕጉሶ የለን። ተመሊሰ ኣለኹ እሞ ተመለሰኒ ክትብሎ ከለኻ ንሱ ብሩኽ ኣምላኽ ይምለሰካ። ደምልስ ምኽንያት የብለይና ንላ እንታይ ገይረ ክትብል ከላ ድማ ኣብኣ ደሪቕካ ትነብር። ኣብኣ ደሪቕካ ምልምላም ዝበሃል ነገር የለን። ናብቲ ካልኣይ ነጥብና እንተ ደኣ ኸድና፣ እቲ ካልኣይ ሕተቱ እዩ። ሕተቱ፣ ኮሽን ግበርዎ። ኣካይዳኹም ሕተቱ፣ ኮሽን ግበርዎ። ዝኸዶ ዘለኹ ኣካይዳ ሲ እተን ጥንታውያን መዓልታት ዘክር፣ እዚኣ እታ ንደቂ እስራኤል ተዋህበቶም ኣብ ዘዳግም 32:7 እያ። ማይ ጉድነስ፣ ሶሪ፣ ግዜ ደኣ ከመይ ኢሉ እዩ እታ ተወንጪፉ? እተን ጥንታውያን መዓልታት ዘክር፣ ዓመታት እቶም ውሉድ ወለዶ ኣስተብህሉ። ነቦኻ ጠይቆ፣ ንሱ ኸኣ ከግህደልካ እዩ። ዓበይትኻ ክነግሩኻ እዮም። እቲ ልዑል ንህዝብታት ምስ ኣረሰዮም፣ ንደቂ ኣዳም ምስ ፈላለዮም፣ ከም ቀጽሪ ደቂ እስራኤል ዶባት ህዝብታት መደበ። ግደ እግዚኣብሔር ህዝቡ እዩ እሞ፣ ያዕቆብ ድማ ክፍሊ ርስቱ እዩ። ኣብ ጽምዊ በረኻ ኣራዊት ዘድህይሉ፣ ኣብ ምድረ በዳ ረኸቦ፣ ከበቦ፣ ተኸናኸኖ፣ ከም ማልዓት ዓይኑ ሓለዎ። ንስሪ ጨጨውቱ ከም ዘንፍር፣ ኣብ ልዕሊኦም ከኣ ከም ዝዝንቢ ኣኽናፍ ዘርጊሑ ወሰዶ፣ ከነቲቱ ከኣ ጸሮ። እግዚኣብሔር በይኑ መርሖ። ምስኡ ጓና ኣምላኽ ኣይነበረን። ኣወጢሑ ብበረኽቲ ምድሪ ኣሕለፎ። ናብዚ እዩ ዝመልሶም ዘሎ። ነዚ ዘክርዎ እዩ ዝብሎም ዘሎ። ናብቶም ናይ ጥንቲ ጎደና፣ እቲ ናይ ቀደም ጎደና፣ እቲ እግዚኣብሔር ነቦታትና ክመርሖም ከሎ፣ ናይ እግዚኣብሔር ህልውና እንታይ ክገብርዎ ከለዉ፣ ከስተማቕርዎ ከለዉ፣ ንሱ በይኑ መርሖ፣ ካልእ ጓና ኣምላኽ ፈጺምዎ ኣይነበረን ኣብቲ እዋን እቲ። እዚ ሕጂ ኣትዩ ዘሎ፣ እዚ ሕጂ በብቑሩብ እንዳነገሰ፣ እንዳነገሰ፣ እንዳነገሰ ኣትይኩም ዘሎ እሞ፣ ናብ ዕንወት፣ ናብ ዲስትራክሽን ዝኸይድ ዘሎ መገዲ ከይኮነ ከሎ፣ እግዚኣብሔር በይኑ መርሖ። ኣበይ? ኣብቲ ምድረ በዳ፣ ኣብቲ በረኻ። ስለዚ እንታይ ይገብሩ ነይሮም ኣቦታት? ነቲ ናይ እግዚኣብሔር ህልውና እንታይ ይገብርዎ ነይሮም? ኢንጆይ ይገብርዎ ነይሮም። ሓቂ ለይቲ ክድቅሱ ከለዉ፣ ክጓዓዙ ከለዉ ሲ ናይ እግዚኣብሔር ፕሬዘንስ እንታይ ይገብሮም ነይሩ? ኣብ ዙርያኦም ነይሩ። ብምንታይ ይግለጽ ነይሩ? ዓንዲ ሓዊ። ሓቂ ለይቲ ብዓንዲ ሓዊ፣ ቀትሪኸ ብዓንዲ ደበና። ስለዚ ለይትን ቀትርን፣ ለይትን ቀትርን፣ ነፍሲ ወከፍ ለይቲ፣ ነፍሲ ወከፍ መዓልቲ ናይ እግዚኣብሔር ህልውና ኣብ ማእከሎም እንታይ ይገብሮም ነበረ? ይስምዖም ነበረ። ነዚኡ ተመሊሱ ክዝክርዎ ዝደልዮም ዘሎ፣ ነዚ ነገር ዘክርዎ እዩ ዝብሎም ዘሎ። ሓደ ግዜ ኣብቲ ኸረን ክቐርቡ ከለዉ ሲ፣ እቲ ኸረን ሲ ክብሪ እግዚኣብሔር ወይ ድማ ብሓዊ ምስ ወረደ ሲ፣ እቲ ኸረን እንታይ ክገብር ነበረ ይብለና? ይተክኽ ነበረ እሞ፣ ብዘሎ እቲ ኸረን ከዓ እንታይ ይገብር ነይሩ? ሸክ ይገብር ነይሩ። ክብሪ ናይ እግዚኣብሔር ምስ ረኣየ ክጾሮ ኣይከኣለን። ህልውና እግዚኣብሔር ኣብኡ ምስ መጸ ሲ፣ ኮንቴን ክገብሮ ኣይከኣለን። ኣኽራናት ንዕኡ ምስ ረኣዩ፣ ነቲ ክብሩ ምስ ሓለፈ ሲ፣ በቃ፣ እዚ ኣምላኽ እዚ ኢና ነምልኽ ዘለና እዩ ዝብሎም ዘለዉ። እዚ ኣምላኽ እዚ ኢና ነምልኽ ነርና። እዚ እዩ እቲ ጎደና፣ እዚ እዩ እቲ ናይ ሓቂ ዝኾነ መገዲ ከተነስብሉ ዘለኩም መገዲ ብሎም ነረ። ዳዊት እንታይ ኢሉ? ኣምላኽ ኢሉ። እዛ መዝሙር እዚኣ ኣብ በረኻታት ይሁዳ ዝዘመራ መዝሙር እያ። ዳዊት ኣብቲ በረኻታት ከሎ፣ ኣብቲ ኣጻምእ፣ ኣብቲ ምድረ በዳ ከሎ ዝተዘመረት መዝሙር እያ። እንታይ ኢሉ እዩ ዝዝምር ዘሎ? ወኣምላኸይ፣ ንስኻ ኢኻ ኣምላኸይ፣ ኣንጊሄ ድማ ደልየካ ኣለኹ ኢልዎ። ነፍሰይ ንዓኻ ድማ እንታይ ገብራ ኣላ? ጸማ ኣላ። ስጋይ ኣብቲ ማይ ኣብ ዘይብሉ፣ ኣብቲ ደረቕ፣ ኣብቲ ጽሙእ ምድሪ ኮይኑ ግን እንታይ ይገብረካ ኣሎ? ገና ንዓኻ ይናፍቐካ ኣሎ። ከምኡውን ስልጣንካ፣ ክብርኻ ምእንቲ ክርእሲ ናብ መቕደስካ ኣማዕዱ ኣለኹ። ለውሃትካ ካብ ህይወት ትበልጽ እሞ፣ ከናፍረይ ክውድሳኻ እየን። ብህይወት ክሳዕ ዘለኹ ክባርኸካ፣ ብስምካ ድማ ንኣእዳወይ ከልዕለን እየ። ረድኤተይ ንስኻ ኢኻ፣ ኣብ ትሕቲ ጽላል ኣኽናፍካ ሕጎስ ኣለኹ እሞ፣ ኣብ ምድቃሰይ እንታይ ይገብረካ? እዝክረካ። ብለይቲ ድማ እናነቓሓኹ ክሓስበካ ከለኹስ፣ ነፍሰይ እንታይ ትኸውን? ከም ብስብሕን ኣንጉዕን ትጸግብ። ኣፈይ ብኸናፍር እልልታ ከመስግን እዩ። ነፍሰይ ኣብ ድሕሬኻ ትጠብቕ፣ that's why የማነይቲ ኢድካ እውን ትድግፈኒ ኣላ። እዚኦም ኢንጆይ ዝገብርዎ ነይሮም። ኣብቲ ምድረ በዳ፣ ኣብቲ በረኻ ደቂሶም ከለዉሲ፣ ናይ እግዚኣብሔር ህልውና፣ ናይ እግዚኣብሔር ፕሬዘንስ ኣብ መንጎኦም እንታይ ይገብር ነይሩ? ይመላለስ ነይሩ። ናብዘን ጎደና እዚአን ተመለሱ። እዚኣ እታ ናይ ኤርምያስ መልእኽቲ። ናብተን ጥንታውያን ናይ ኣቦታት፣ ተን ጽቡቓት መዓልታት ንዓኣተን እንታይ ግበርወን? ዘክርወን፣ ዘክርወን። ናብኣተን ድማ እንታይ ግበሩ? ተመለሱ። ዳሕራይ ቀዳመይቲ እንታይ ኢና ኢልና? ኣብቲ ቀረና ደው ኢልኩም ተመልከቱ። እቲ ካልኣይ፣ እቲ ካልኣይ እተን ጥንታውያን ጽቡቓት መዓልትታት እንታይ ግበሩ? ሕተቱ። ኣየኖት እየን ኢልኩም። ሳልሳይ ብኡ እምበኣር ተመላለሱ። ኣብኡ እምበኣር ተመላለሱ። እሱ እዩ እቲ ናይ ሓቂ እንታይ ዝኾነ መገዲ። እዛ ናይ ቆሎሴ 2:4 ሓደ ግዜ ጽቡቅ ጌርና ተማሂርናያ ኔርና። ብፍላይ እቶም ባይብል ስታዲ በይንና ኣብዚኣ ነጽንዕ ዝነበርና። ኤፋር ኣብ ማእኸልና ኣሎ። ጽቡቅ ገይረ ዝክራ እየ። ደጊም ከምቲ ንጎይታ የሱስ ክርስቶስ እትቐበልኩሞ ከምኡ ኢልኩም ብኡ ተመላለሱ። ኣብታ ሓዳሽ ትርጉም ንኽልቲኤን ደሓን እንዳረኣና እንተ ደኣ ርኢናየን ብጣዕሚ ጽቡቅ። ኣብታ ሓዳሽ ትርጉም እንታይ ኢሉ መሲልኩም? ከመይ ገይሮም ገሊጾማ? ደጊም ንክርስቶስ የሱስ እያ ትብል። ራእይዋ። ጎይታ እዩ ኢልኩም ካብ ተቐበልኩሞ ብኡ ንበሩ እያ ትብል። ንሱ ጎይታ እዩ እንተ ደኣ ኢልኩም፣ ንሱ በይኑ እዩ ጎይታ እንተ ደኣ ኢልኩም፣ እንታይ እዩ ንሱ? ገዛኢ እዩ። ኣነ ኸዓ ባርያ እየ፣ ኣነ ኸዓ ተገዛኢ እየ። እዚ ጎይታ እዚ ድማ ንኹሉ ይገዝእ። ንቤተይ ይገዝእ፣ ንሓዳረይ ይገዝእ፣ ንሃገር ይገዝእ፣ ንኹሉ ይገዝእ። ስለዚ እዚ ጎይታ እዩ ኢልኩም እንተ ደኣ ተቐቢልኩሞ ኮንኩምሲ፣ ኣብዚ ጎይትነት እዚ ንስኹም ከም ግዙኣት ኮንኩም፣ ንሱ ድማ ነገራት እንዳገዝአ፣ እንዳገዝአ እንታይ ግበሩ? ብኡ ተመላለሱ። ጎይታ ባርኩም መዘምራን ዓንቶ ይብሉና ነይሮም። ግዝኣኒ፣ እንታይ ግበረኒ? ውረሰኒ። ስለዚ እንተ ደኣ ናብቲ ናይ መጀመርያ ቀዳሞት መዓልታት ምምላስ እንተ ደኣ ኮይኑ፣ ኣብዚ ጎይታ ኢልና ዝኣመንናዮ፣ ጎይትነቱ ድማ ዝረኣናዮ፣ ጎይትነቱ ድማ ዝጠዓምናዮ፣ ብጎይትነቱ ድማ ብዙሕ ግዜ እንታይ ዝገበርና፣ እንታይ ሰንስ ዝገበርናዮ፣ ፊል ዝገበርናዮ ጎይትነት ኣብኡ ተመላለሱ፣ ኣብኡ ጽንዑ። ብድሕሪኡ መወዳእታ ናይዚ ውጽኢት ድማ ዕረፍቲ ክትረኽቡ ኢኹም። እዚኣ እንታይ ኢላ ኢና? በቃ እዛ ዕረፍቲ እዚኣ፣ እዛ ዕረፍቲ ትሃድም እንድያ ደላታ ከም ዝኾነት ኣብዛ ምድሪ እዚኣ። ያ ዕረፍቲ ግን ካብ መን እዩ? ካብቲ ንኹሉ ዝገዝእ ሓደ ጎይታ ኢየሱስ ክርስቶስ ጥራይ እዩ። ጎይታ እዩ ኢልኩም እንተ ደኣ ኣንጊስኩሞ፣ ኣብቲ ጎይትነቱ እንተ ደኣ ተመላሊስኩም፣ ንሱ ጎይታ እንተ ደኣ ኮይኑ፣ ንስኻትኩም ግዙኣት እንተ ደኣ ኮንኩም፣ መገድኹም መገዲ ዕረፍቲ እዩ። ናብራኹም ናብራ ዕረፍቲ እዩ። ዕረፍቲ ድማ ክኾነልኩም እዩ። እያ እታ ናይ መወዳእታ ናይ ኤርምያስ መልእኽቲ። እቲ ንሶም ኣይሰምዕዎን ዝበልዎ ክንሰምዖ ኢና ንሕና። ኣሜን። ዕረፍቲ ድማ ክኾነልና መታን እግዚኣብሔር ይመስገን። ስለዚ እምበኣርስ ሓጢኣትኩም ምእንቲ ክድምሰልኩም ኢሉ ግብረ ሃዋርያት 3:19፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ክመጸልኩም፣ ነቲ ቅድሚ ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ኣብ ቅድሚ ኣምላኽ ተነስሑን ተመለሱን። ነፍሰየ ኢሉ ዳዊት፣ እግዚኣብሔር ሰናይ ገይሩልኪ እዩ እሞ፣ ናበይ ተመለሲ? ናብ ዕረፍትኺ ተመለሲ። ናብ ዕረፍትኺ ተመለሲ። ሩት እንታይ ኢላታ? ናእምን ሩት እንታይ ኢላታ? ዕረፍትኺ ዶ ኣይኮንኩን ዝደሊ ዘለኹ? ኣምላኽ እውን ሎሚ እሱ እዩ እቲ መልእኽቲ። ዕረፍትኹም ዶ ኣይኮንኩ ዝደሊ ዘለኹ? ዕረፍትኹም ዶ ኣይኮንኩን ዝደሊ ዘለኹ? ባት ቅድሚ ኣምላኽ ተመለሱ። ስለዚ ንምጥቕላል ደው ኢልኩም ተመልከቱ። ሳይክል እያ። ጽቡቕ ጎደና ምዃኑ፣ ኣየናይ ምዃኑ ሕተቱ። ብኡ ተመላለሱ። ዕረፍቲ ክትረኽቡ ኢኹም። ዕረፍቲ ተዘይረኺብኩም፣ ዕረፍቲ ተዘይረኺብኩም፣ ከም ብሓድሽ ካልኣይ ጅሮ ደው ኢልኩም ተመልከቱ። ኣብ ጽቡቕ ጎደና ኣየናይ ምዃኑ ሕተቱ። ብኡ ተመላለሱ። ዕረፍቲ ክትረኽቡ ኢኹም። ኣይረኸብኩምን፣ ተመለሱ። ደው ኢልኩም ተመልከቱ። ኩሉ ግዜ ክሳዕ ዕረፍቲ ክሳዕ ንረኽባ፣ there is something wrong ኢልና ኢቫሉዌት ክንገብር ክንክእል ኣለና ንህይወትና። ገለ ጸገም ኣሎ። ኣምላኽ ይመስገን። ጎይታ ኣብ ዝሓለፈ ከምኡ ኢና ተማሂርና፣ ከምኡ ኢና ኣብ ጸሎት ከምኡ ኢና ንጽሊ ነርና። ሓቀይ ክትርኢ ኢኻ። እቲ ክንሪኦ ንደሊ እንታይ ኢና ንርኢ ዘለና? ሰማይካ እንታይ ክኸውን ኢና ተባሂልና? መንፈሳዊ ዓለምካ ክትወርሶ። እሱ ክንርኢ እንተ ደኣ ኮይንና ኣምላኽ ይመስገን፣ እዚ ሳይክል ከድልየና እዩ። ናይ ሓሙስ እውን ከምኡ ተመሳሳሊ እዩ ነይሩ። ንስኻ ኢኻ እንታይ ትገብራ? እንታይ ትገብራ ንህይወትካ? ትፈትሓ፣ ሓቂ? ንስኻ ኢኻ ክትፈትሓ። ኦኬ፣ ኤፋታ ትብል፣ እግዚኣብሔር ኣሎ እንዲ፣ ግን ምፍታሕ እንደ ምፍታሕ ናይ ህይወትካ ሲ ንስኻ ኢኻ። ስለዚ ካብ ሓጢኣት መጀመርታ ትፈትሕ፣ ተነሳሕ፣ ዕረፍቲ ድማ ክትረኽቡ ኢኹም። እግዚኣብሔር ኣብዚሑ ይባርኽኩም።